أرست زينا إثيوبيا مباصح قطبات عنا أفريقيا نمخان بتخرج تسرح الله كبلو مقتل قدما مينستر تمسكن طرونه تزاريبو نز حلف لعل حدور حينات صالت أصن حاجراو زت سفح ناي مدمماتن زلاق سلام ناي معصال تصفازب مدرق كم زنبرم تساتفتي تقارو تزاريبو بريطانيا فرنساي جرمن طاليان كندا اسرائيل بويست بانك بفلاي بكبابي E1 كتخانصوز وسنتو حدش سفراتات بحبار كونينن سلام طعنا بالله يذكركم تملكيت خمي تمسيو لكساعات حد خوينو كم تلمود مقاد زينا حزنا مصينا لنا زيناتات اندابرحكم ساخم صنح انا ابراهيم فسا فلما بحصرت زيناتاتنا كنجمر ኢትዮጵያ መባጽሕ ቁጠባት ዕና አፍሪካን ሙኻን በትኩረት ሰርሕላ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም መበል 13 ኮንፈረንስ ፌዴሬሽን ጥዕና ምብራቅ አፍሪካን ዓለም ለኸ ኤግዚቢሽን ጥዕናን ሎሚ አበ ከተማ አዲስ አበባ ተጀሚሩም ቶም ምክትል ቀዳማይ ሚኒስትር አበ መኽፈቲቲ ጉባኤ አበ ዘስምዕዎ መደረ ሉዓላውነት ምሕላው ማለት በቀጥታ ምስ ምሕላው ጥዕና ዜጋታት ዝተኣሳሰር ከም ዝኾነ አገንዚቦም ዘሎም ሀገራዊ ሉዓላውነት በሙሉ ንምርግጋጽ መድሓኒታት ኣብ ውሽጢ ሃገር ምፍራይ ክኢላታት ጥዕና ብቑዕ ስልጠና ክረኽቡን ኣብ ሃገር ክጸንሑ ምግባርን ኣገዳሲ ከም ዝኾነ ገሊጾም ካብዚ ብተወሳኺ አፍሪካ ዘለዋ ድሌት ብዓቕማ ክተማልእን ለበዳ ሕማማት ንምንካይን ንምጽዋርን ዘኽእል ዓቕሚ ክትሃንጽን ከም ዝግባእም ኣገንዚቦም ዘሎም ዕቤት ጥዕናት ዞባ ጋህዲ ንምግባር ተሓከምቲ ኮኑ መሳርሕታት ሕክምና ሙሉእ ብሙሉእ ካብ ወጻኢ ኣብ ምእታው ዝተመርኮሰ ኣሰራርሓ ቅየር ከም ዘሎ እውን ኣስሚሮምሉ ኢትዮጵያን ኣሜሪካን ኣብ ዓውድታት ምክልኻልን ጸጥታን ሓፈሻዊ ስትራቴጂ ምትሕባር ንምምስራት ኣብ ስምምዕነት በጺሐን ብዋና ዳይሬክተር ዝምድናታትን ወጻኢ ወታደራዊ ምትሕባርን ሚኒስትር ምክልኻል ሜጀር ጀነራል ተሾመ ገመቹ ዝተመርሐ ላዕለዋይ ወታደራዊ ልኡኽ ኣብ ኣሜሪካ ዑደት ስራሕ ኣሳሊጡ እቲ ጉጅለ ልኡኽ ኣብ ዑደቱ ምስ ምክትል ሓጋዚ ሚኒስትር ጉዳያት ኣፍሪካ ሚኒስትር ምክልኻል ኣሜሪካ ፔንታጎን ብራያን ጄ ኤሊስን ካልኦት ላዕሎት ኣመራርሓን ኣብ ክልቲያዊ ሓበራዊ ጉዳያት ብምድሃብ ተዛትዩሎም ኣብ ዘቶም ድማ ወታደራውን ዲፕሎማሳውን ምትሕባር ክልቲአን ሃገራት ናብ ሓድሽን ዝለዓለን ምዕራፍ ንምስግጋር ኣብ ምርዳእ በፂሖመሎም ምትሕባር ወታደራዊ ትካላት ክልቲአን ሃገራት ንምስፍሕፋን ስትራቴጂካዊ ምትእሳር ብዝበለጸ ንምጥንኻርን ኣብ ስምምዕነት ከም ዝበጽሑ እውን ይተሓቢሩ ዘሎም እዚ ስትራቴጂካዊ ምትሕባር ብቐንዱ ሃገራዊ ረብሓን ሓበራዊ ተረባሕነትን ንምርግጋጽ ከምኡውን ሓበራዊ ምትእምማን ብምጥንኻር ኣብ ቀርኒ ኣፍሪካን ኣብ ሰፊሕ ከባብን ዘላቐ ሰላም ድሕነትን ርግኣትን ንምዕሳል ዝዓለመ እዩ እቲ ጉጅለ ልኡኽ ምስ ካልኦት ላዕሎት ኣመራርሓ ትካላት ምክልኻል ኣሜሪካ ሰፊሕ ዘተ ካብ ምክያድ ብተወሳኺ ዑደት ከም ዝገበረ እውን ሓበሬታ ሚኒስትር ጉዳያት ወጻኢ የረድእ ካቢኔ ብምሕዳር ከተማ አዲስ አበባ ሻድሻይ ዓመት ቀዳማይ ስሩዕ ኣኼብኡ ሎማዓንቲ ኣካይዱ እቲ ካቢኔ ኣብ ናይ ሎሚ ኣኼብኡ ኣብ ዝቐረቡ ኣጀንዳታት ብምዝታይ ውሳነ ኣመሓላሊፉ بمسارة زي قدامي نتطقمتي ማሕበረሰብ ዝሓቆፈ መድሕን ጥዕና ዝኸፍልዎ ክፍሊት ንምምሕያሽ ኣብ ዝቐረበ ውሳነ ሓሳብ ብምዝራብ ተግባራዊ ክኸውን ኣጽዲቁሎም ካልኣይ ሃገራዊ ረብሓን ዘለዎም ፕሮጀክታት ሆቴላት ሞላትን ኣፓርትመንታትን ኢንዱስትሪታት ትካላት ወለንታም መንግስታዊ ትካላትን ትካላት ሕክምናን ናይ ምስፋሕን ሓደሽቲ ሕቶታት መሬት ንምምላስን ኣብ ዝቐረበ ውሳነ ሓሳብ ብምዝራብ ተፈጻምን ክኸውን ኣጽዲቁሎም ሳልሳይ ብኽፋል ብኮሪደር ለሚዖም ብኽፋል ድማ እንታይ ለምዑ ጸንሑ ከባብታት ብምልኦም ንምልማዕ ዝቐረበ ውሳነ ሓሳብ ብምዝታይ ተግባራዊ ክኸውን ኣጽዲቁ ተመልከቲ ሕዚ ድማ ናብ ዝርዝር ዜናታትና ክንሓልፍ ናተሳለጠ ዘሎ ሃገራዊ ዘተ ብዘተ ጥራሕ ዝኣምን ወለዶ ንምፍጣር መሰረት ዘንበረ መድረኽ ከም ዝኾነ ተሳተፍቲ ገሊጾም ኣሎም ዘተ ባህሊ ኢትዮጵያውያን ኮይኑ ክቕጽል ከም ዝግባእ ዝሓበሩ ቶም ተሳተፍቲ
ዘየረዳድኡ ዛዕባታት እንተጋጥሙ ብዘተ ምፍታሕ ኩሉ ኢትዮጵያዊ ክለምዶ ከም ዝግባእዮም አረድዮም ዘሎም ንጸብጻብ አስማረ ብርሃኑ ሙሉ ብርሃን ግርማይ ንመላ ኢትዮጵያውያን ዝወከሉን ልዕሊ 30 መዓልታት ኣብ ዝተፈላለዩ ኣጀንዳታት ዘተናሳለጡ ዝጸንሑ ተሳተፍቲ ሃገራዊ ዘተ ነቲ ኮሚሽን ዝተዓቀሩ ጸገማት ኢትዮጵያ ብዝምልከት ምክሪ ሓሳብ ፍታሕ ኣቅሪቦም እዮም እዞም ሎሚ ዘተ ዝተገበረሎም ቅርታታት ተማልን ናብ ሎሚ ዝተሳገሩ ዘይምርዳእት እዮም ዘተ ኸይድ ከም ምዃኑ መጠን ሎሚ ኣብ ዝተረፉን ንጽባሕ ኣብ ዘይረዳድኡና ጉዳያት ፍታሕ ንምድላው ዘተ ብሕታው መማረጽ ንኾን ኮሚሽን ሃገራዊ ዘተ ዓብይ መሰረት ኣንቢሩ እዩ እያንዳንዱን ችግር አሁን ባወራነውና በተመካከርነው ሕድሕድ ጸገምና ተዛቲና ንኸይንውድኦ ንኽእል ኢና ግን ድማ ሕዚ ሒዝናዮ ብዘለና መንገዲ ዘተ ብኸይዲ ዘይንፈትሐሉ ምክንያት ይህልውን ይሄ በክክር ሂደት በአንድ ጀንበር የሚዘጋም ሳይሆን ከዚህ በኋላ ኢትዮጵያ ከዚህ ልምድ ኣብ ከይዲ ዘተ ብሓንቲ ፀሓይ ዝዕፀን እንተይኮነስ ድሕረዚ ኢትዮጵያ ካብዚ ዘተ ልምዲ ወሲዳ ንዓለም ኣብነት ኮይና ጸገም ኣብ ዘጋጥመሉ እዋን ኣብ ዙርያ ጠረጴዛ እትፈትሐሉ እዋን መጽኡ እዩ ካብ ኩናት መሳርሒ ውግእን ኣብ ዙርያ ጠረጴዛ ዘተ ብምግባር መፍታሕ ዝከኣለሉ ከይዲ ዘምህረን ልምዲ ዝሃበ መድረኽ እዩ ምባል ይከኣል አገራችን በዚህ አይነት ሁኔታ ይሄን አገራዊ ምክክር ሀገርና ነዚ መድረኽ ዘተን ክቕጽል ብምግባር ካብ ዘጅምር ክሳብ ዝዛዘም ብሰላምን ብዘይ ዝኾነ ጸገምን ከመ ሓደ ስድራ ኮይና ንኽንዛተ ዕድል ስለ ዝሃበትና ብውልቀይ ሕጉስ እየ ኢትዮጵያ ዝዓረትሉ ምዕራፍ ዓወት እዩ ኢለ እየ ዝወስድ አሁን የቀረው ትንሿ ነገር በመመካከር በበለጠ ሕዚ ዝተረፈትና ጉዳይ ብዘተ ፈቲሕና ናብ ካልእ ኸይዲ ክንኣቱ ኢና ታሪኻዊ ናብ ዝኾነ ስራሕ ክንኣቱ ኢና ዝብል እምነት ይዘለኒ ንዝማዕበለ ሃገራት ከይተረፈ ኣብነት ክንከውን ኢና ኢትዮጵያ እዚ ሃገራዊ ዘተ ንኹሉ ዘሳትፍ መፍትሒ ጸገም ዝኾን ዘልጠነ ምዕራፍ ዘተ ኸፊታ እያ እዚ ጅማሮ ዘተ መንጎ ኢትዮጵያን ባህሊ ኮይኑ ክቐጽል መንገዲ ዝኸፈተ እዩ ማንኛውንም ነገር በሰላም ዝኾነ ይኹን ጉዳይ እንተጋጥም ብሰላም ብዘተ ምፍታሕ ይከኣል እዩ ማሕበረሰብና ዘተ ባህልን ክገብር ዝተረዳእና ንምርዳእ ክንሰርሕ ኢና በተለያዩ የህብረተሰብ ክፍሎች እነዚህ ችግሮች የሚፈቱበት ኣብ ዝተፈላለዩ ክፋላት ማሕበረሰብ ዘጋጠመ ጸገማት ዝፍትሑሉ ኣሰራርሓ ብምግፋሕ ግንዛበ ብምሃብ ንዝተሰርሐ ስራሕ ፍሉይ ናዕዳ ኣለኒ ዘተ ባህሊ ጌርና ምቕጻል ተኺእልና ድማ ኢትዮጵያ ክትድሕን እያ እዚ ሃገራዊ ዘተ ሓዝን ዝተልዓሉ ኣጀንዳታት ምክሪ ሓሳብ ፍትሒቡ ዝሓልፍ ጥራይ እንተኾነ ንቐጻሊ መሰረት ዘንብር ዘቲኻ ምርዳእ ኣብ ልቢ ኢትዮጵያውያን ዝቕመጥን ኣብ ጥንኩር ባህሊ ትካል ዝቕጽል ንኾን እናተሰርሐ ይርከብ ንዝሓለፈ ልዕሊ ሓደ ወርሒ እናተሳለጠ ዝጸንሐ ሃገራዊ ዘተ ሰፊሕ ናይ ምድምማጽን ዘላቒ ሰላም ናይ ምዕሳልን ተስፋ ዝህብ መድረኽ ከም ዝነበረ ተሳተፍቲ ተጋሩ ተዛሪቦም እቲ ሃገራዊ ዘተ ጸገማት እዚ ሃገር ኣፍልጦ ብምሃብ ብምኽክር ንምፍታሕ ዓሊሙ ምብጋሱ ዓብዪ ዋጋ ዘውህቦ ምዃኑ እዮም ገሊጾም ዘሎም ክልል ትግራይ ከምተን ካልኦት ክልላት እኹል ውክልና ዘይምርካባ ምሕዛኖም ብምግላጽ ይኹን እምበር ጸገማት ህዝቢ ትግራይ ብተሳተፍቲ ተጋሩ ምቕራቦም እዮም ሓቢሮም ዘሎም ናዝሬት በሪሁ ኣዘራሪባት ተመላተኻትና ንመለስ ካብ ኩሉ ኢትዮጵያ ዝመጸ ሰብ ዝረአ ኩሉ እዩ እቲ ማጆሪቲ ብውክልና ይመጹ ሓደ ጉድለት ዘሎ ህዝቢ ትግራይ ኣይወከለን ኣይተዓደልናን ኣብዚ ብዙሓት ተጋሩ ኣለና ግን ብውክልና ይኮናል ታ ሓንቲ ክትኮን ዘይከኣለት እዚኣ ዝኾነ ኮይኑ ግን እቲ ናይ ህዝቢ ትግራይ ጸገም እውን እቲ ናይ ተዓዲ ጸገም እውን ይጸንሐ እውን ናይ ቀረባ ግዜ እውን ናይ ሕዚ እውን ኣጀንዳታት እውን ተቐሪጾም እቲ ሰብ ግን ኣብቶም ኣጀንዳ እንተይተሓፀረ ብዝመሰሎ ቋንቋ ብዝርድኦ ሓሳብ ተለዋወጠሉ እዩ ኣብዚ ንኣይ ዘገድሰኒ እቲ ሰብ ተራኺቡ ሓሳብ ምልዋጡ እዩ ንምንታይ ጸገም ብሓሳብ እንተተፈትሒ እዩ ዘላቒ ዝኸውን ናይ ዘተ ኸይድና ባዕሉ ናይ ምክክር ኢሰንስ ወይ ድማ መበገሲ እምነታት ሒዙ ዝተበገሰ እዩ ኣነ እውን ኣሚነ ኣብዚ ጉዳይ ዝክሳተፍ ልዑል ድሌት ሓዲርኒ ዝመጻኹ
ኣብ ተሃገር ዘሎ ጸገማት ኣፍልጦ ሂቡ ብናይ ህዝብታት ናይ ኣብ ዙርያ ጠረጴዛ ዝግበር ምክክር ምፍታሕ ይግባእ ኢሉ ዝብገስ ምዃኑ ሓደ ዓብዪ ነቲ ምክክር ዋጋ ክህልዎ ዘግብር ነገር እዩ ኣብ ዙርያ ድፋዕ ብጎንፂ ጸገማት ኣፈላላይካ ንምፍታሕ ዝኽየድ ዝነበረ መንገዲ ኣብ ዙርያ ጠረጴዛ ብናይ ህዝቢ ምዕሪ ከይድን ፖለቲካዊ መስርሕን ብዘተ ጸገማት ንምፍታሕ ዝግበር ዕድል እዩ ከፊትልና ዘሎ ህዝቢ ትግራይ ብሰፊሑ ዝዕድል ዘይረኸቦን ብርግጽ ብንተሓሳብ ኢንተርቴይን ዝገብሩ ክውክሉ ዝኽእሉ ኣካላትን እዩ ዝሳተፍ ዘሎ ካልኦት ክልላት ግን 4 ዓመት ሙሉእ ዝተፈላለዩ ኣገባባት ናይ ኣጀንዳ ምትእኻብ ስራሕቲ ሓሳባት ናይ ምትእኻብ ስራሕቲ እናተሰርሐ መጽኡ ሕዘብ ዝብርክ ዝበጽሑን ዝሓለፉ 35 መዓልታት ኣብ ምምኽኻር ንርከብ ምክክሩ ብጣዕሚ ጽቡቕ እዩ ንመጀመርያ ተመዝተለናስ ከመይ ገይሮም እዮም ዝኾን ብዙሓቴና ከመይ ንመያየጥ ንኾን ላበና ብጣዕሚ ኢና ተጨነቕና ነርና ግን መጀመርያ ብዓሰርተ ኣጀንዳታት ሂቦምና ብዓሰርተ ተመያይጥናሉ ተዓሰርተ ተመያይጥናሉ ሒዝና ድሞ ላብ 50 ካብ 50 ላብ 250 ካብ 250 ድሞ ናይ ኩላትና ኣጀንዳ ናይ ኩላትና ሓደ ወለይቲ ደብሬስ ናይ ኩላትና ላብ 500 ኸይዱ ብጣዕሚ ብጽሩይ ማለት ደስ ዝብል ባዕለይስ ብጣዕሚ ዘሕጉሰኒ ናይ ባዕለይ ኣተሓሳስባ ዘየዝ መጻኹውን ካብቲ ማህበረሰብ ተወከል ኩሉ ናይ ማህበረሰብ ድምጽ እውን ኣስፊረዮ ተጽዕኖ ምንም ተጽዕኖ ማለት እዩ እቲ ናይ ሃገራዊ ምክክር ኮሚሽን ካብ ዝሓዞም መትከላት ኣውዚ ተወኪል ዝመጸ ካብ ማሕበረሰብ ተወኪል ዝመጸ ኣካል ብነጻነት ሓሳብ ናይ ምግላጽ መሰሉ ሕልው እዩ ዝኾነ ይኹን ሓሳብ እኹሉ ኸነ ግዜ ተዋሂብዎ በቃ ብነጻነት ተናጊሩ ለወጸሉ ኩነታት እዩ ተፈጢሩ ማለት እዩ ሃገራዊ ምክክር ለሃገራዊ ምግባባት እዩ ሃገራዊ ስምምዕ ማለት እዩ ከዚ ዝተፈላልዩ ሓሳባት ይመጹሞ ግን ሃም ሃገር ሓደ ክገብርና ላብ ልኽእሉ ኣቅጣጫ እዩ ተመሪሑ ዘሎ ማለት እዩ እቲ ምሁር እውን ምስቲ ሓረስታይ ምስቲ ምሁር ትነጋዳይ ኩሉ ማለት መንእሰይ ምስቲ ዓብዪ ደቂ ኣንስትዮ ምስ ደቂ ተባዕትዮ ብቻ ስቑኢሉ ክስታ እዩ እቲ ሚክሱ ባዕሉ ዓብዪ ነገር እዩ ሰብ ግን ዝመሰሎ በቃ ከምዚ ረኺቡ ስለ ዘይፈልጥ ዓዊሉ ተዛረበሉ ዓዊሉ ክዛረብ ዝጀመር ዝተደማመፀሉ እዩ ዝዓበየ ረብሓ ናይ ዝምክክር ብሰላማዊ መንገዲ ብዘተ ጸገም ክፍታሕ ዝኽእልን ዝግባእን ምዃኑ ምርኣይ ተወግሶ ንሱ ምውሳድ እዩ ናይ ሓንቲ ሃገር ከይዲ ህንፀት ብናይ ሓደ ወለዶ ዝተወሰነ ግዜን ዝውዳእ ኣይኮነን ናይ ወለዶታት ቅብብል ነዊሕ ግዜ ዝሓትን እዩ ኩሉ ሻብ ብምምኽኻር ብምዝርራብ ኣብ ወለዶታት ዝህሉ ጠለባት ንምምላእ ዘኽእል ኩለ መዳይ ምትዕራይ ብዘግብር መልክዑ ኣብ ዙርያ ጠረጴዛ ብሰላማዊ መንገዲ ሽግርካ ንምፍታሕ ዘኽእል ዓብዪ ፕላትፎርም እዩ ዓብዪ ልምምድ እዩ ንኢትዮጵያ እዚ ለይ ኣረዳድእ ዝነበረ ኣብ መንጎታትና ዘይረዳድእ ዝነበረ እዚ ኣጹሮታት ተፈትሑ እኒኦ ኢለ ይሓስብ ንሃገርስ ስለተፈትሐ ለሰላም ልዕቤት ኩልና ብደስታ ብሓደ ናይ ብሄር ናይ ማንነት ምናምን ለየለስ ብሓደ ከም ኢትዮጵያዊ ናይ ኢትዮጵያዊ ስነ ልቦና ናይ ኢትዮጵያዊ ትርክቲ ዝሕማቕ ለጻልአና ዝበለ ፈትሕና የነና ኢልና ንሓስብ ኣብዚ ሕዝነዮ ዘለና እዋን ክረምቲ ዛጊድ ልዕሊ 20 ሚልዮን ሄክታር መሬት ብዝራእቲ ምሽፋኑ ሚኒስትር ሕርሻ ኣፍሊጡ ውድዓዊ ኩነታት እቲ ዝራእቲ ኣብ ዘበነ ምህርቱ ልዑል ምህርቲ ከም ዝርከብ ኣመላኸት ብዛዕባ ምዃኑ እውን ተገሊጹ ዘሎ ምስ ምዝባዕ ለውጢ ከባቢ ኣየር ተታሒዙ እውን መጠን ዝናብ ምቁራዝ ዘጋጠሞም ገለ ከባብታት ብዝተረኸበ ራሕሲ ንከልምዑ ድጋፍ ይግበር ምህላው እቲ ሚኒስተር ቤት ዕዮ ኣፍሊጡሎም ንጸብጻብ ባዩ ምላት ጌታቸው ዓለሙ ከም ስዕብ ከቕርበ እዩ መፋርቕ ክረምቲ ኮይኑ ግራውቲ ሓረስቶት ድማ ብዝተፈላለዩ ዝበቆሉ ዝራእትታት ሓምለዋይ ተኸዲኑ ይርከብ ኣብ ናይ ሎም ዘመን ጽድያ ሓረስቶት ብዘለዎ መሬት ብዙሕ ፍርያት ክእክቡ ዘኽእሎም ኩታ ገጠምን ካልኦት ዘመናዊ ኣሰራርሓታትን ሕርሻ ተጠቒሞም የልምዑ ኣለዉ ኣልቅልሳ ሸጋራ መሰኞ ልፈካታ ክላስተራ ኩነታት ኣየሩ ጽቡቕ እዩ ንሕና እውን ብኩታ ገጠም ተመሳሰልቲ ዝርእቲ እንዳልማዕና ኢና ቡቃልያና እውን ኣብ ጽቡቕ ኩነታት ይርከብ
አድለይቲ ቀረባትውን እናቀረቡልና እንዳተጠቀምና ኢና በወቅቱ ዝናብ ጣለልን አበ ዋኑ ዝናብ ዘኒብልና እዩ ድሕሪኡ ምሸላ ባሕሪ ጽቡቕ እዩ ዘሎ ሓረስታይውን እናተንከባኸበ እዩ ዘሎ ናይ ለብዘበን ምሸላ ባሕሪ ፍሉይ ኮይኑ ዘሎ መወዳእቱ የጸብቐልና እምበር ጽቡቕ እዩ ዘሎ ሓረስታይ ናይ ድኻሙ ፍረ ምእንታን ክረክብ ብኩታ ገጠም ምልማዕ ከም ሩፅ ዘርኢ ልሙዕ ሓመድ መከላኸሊ ኬሚካላት ጻህያይን ሓሰኻን ብምጥቃም ፍርያምነት ንምውሳኽ ትኹረት ተዋሂበሎም ብምኽንያት እዚ ድማ ናይ ሎም ዘበን ዝራእቲ ሕዝ ዘለዎ ኩነታት ኣብ ጽቡቕ ፍርያት ከም ዝርከብ ዘመላኽት እዩ ከ80% በላይ በክላስተር ማልማት አለብን ብለን ነው እየተንቀሳቀስን ያለ ነው ልዕሊ 80 ሚእታዊ ብክላስተር ምልማዕ ኣለና ኢልና እንዳተንቀሳቀስና ዘለና ሕዚ ብዝራእቲ ካብ መንጎ ዝተሸፈነ መሬት እቲ 7.8 ሚሊዮን ሄክታር ብክላስተር ዝተሸፈነ እዩ ማለት እዩ ብክላስተር ዝሸፈናዮ ከም ዘለዎ ኮይኑ ክቐርቡ ዝግብኦም ቀረባት ድማ ብኡልክዕ ትኹረት ተዋሂብዎም ትስርሑ ጸኒሖም እዮም ሕዚ ዘሎ ነገር ኣዝዩ ጽቡቕ እዩ ንኣብነት ምህርቲ ምሸላ ባሕሪ ኣዝዩ ኣብ ጽቡቕ ኩነታት እዩ ዘሎ ልዑል ምህርቲ ክርከበሉ እዩ ተባሂሉ ትጽቢት ይግበር ስርናይ ተዘርኡሎም ከባብታት ኣብ ጽቡቕ ኩነታት እዮም ዝርከቡ ሩዝ ጀሚርና ኣለና ብኡልክዕ ኣብ ጽቡቕ ብርኪ እዩ ዘሎ ሎም ዘበን ኣብ ክልል ኦሮሚያ ዝሓሰብናይ ምህርቲ ክንረክብ ኢና ኢልና ንሓስብ ኣብ ክልል ኣምሓራ እውን ከም ባህሪ መሬት እቲ ከባቢ ኣብ እዋን ጽድያ ዝራእታት ቅብኣት ጥራጥረን ካልኦትን ኣዝርእትታት ይለምዑዮም ኣብቲ ክልል ኣብዚ ሕዚ እዋን ክረምቲ ሰፊሕ ዝኾነ ስፍሓት መሬት ብዘርኢ ዝለምዕ ዘሎ ኮይኑ 5.6 ሚሊዮን ሄክታር ንምልማዕ ይስራሕ ኣሎ እስካሁን ወደ 5.4 ሚሊዮን ሄክታር አካባቢ ዘርተናል ዛጊድ ኣስታት 5.4 ሚሊዮን ሄክታር ብዝራእቲ ንምሽፋን ጻዕሪ ጌርና ኣለና ኣብ ገለ ከባብታት ክረምቲ ዝንግዕ ኢሉ ካብ ምእታዊ ወጻኢ ዝናብ ዳርጋ ጽቡቕ እዩ ዘሎ ሕዚ ብዘሎ ኩነታት ኣብ ውሕዳት ከባብታት ዝናብ እቲ ውፅእ ካብ ምባል ወጻኢ መብዛሕትኦም ከባብታት ክልልና ኣዝዮም ኣብ ጽቡቕ ዓቕሚ ዝራእቲ እዮም ዘለዉ ኣብ ሃገርና ኣብ ነብሲ ወከፍ ዓመት ኣብ እዋን ክረምቲ ብዘርኢ ዝለምዕ ስፍሓት መሬትን ዝርከብ መጠን ፍርያትን እናወሰኸ ይርከብ ነዚ ድማ ቀንዲ ምኽንያት ቀረብ ዘመናዊ መሳርሕታትን እታወታትን ምብዝሑ ሓረስታይ እውን ብሰሙያ ሕርሻ ብምሕጋዝ ዘመናዊ ኣተሓራርሳ ብምስፍሕፍሑ እዩ ሎም ዘበን ከም ሃገር ልዕሊ 22.3 ሚሊዮን ሄክታር መሬት ብምልማዕ ልዑል ፍርያት ንምእካብ ሓረስታይን ሰሙያን ኣብ በብዓውዶም ይተግሑ ኣለዉ እስካሁን ወደ 20.4 ሚሊዮን ሄክታር የሚሆን ማሳ በሰብል ተሸፍኗል ዛጊድ ኣስታት 20.4 ሚሊዮን ሄክታር መሬት ብዝራእቲ ተሸፊኑሎም ንዝመጽእ ዓመት ኣስታት 750 ሚሊዮን ኩንታል ክንረክብ ኢና ኢልና ኢና ንሓስብ ካብ ውሽጢ እዚ ገሊኦም ብውሕድ ዝራእቲ ሕርሻ እዮም ገሊኦም ድማ ሜካናይዜሽን ሕርሻ ብምጥቃም ከም ትራክተር ተጠቂሞም ሰፋት ሕርሻታት እውን ኣብ ውሽጢ እዚ እዮም ዝምደቡ ናይ ሎም ዘመን ክረምቲ ኣብ መብዛሕትኡ ከባብታት ጽቡቕ ኩነታት እንተሃለወ እኳ ምስ ምዝባዕ ለውጢ ከባቢ ኣየር ተኣሳሲሩ ኣብ ገለ ከባብታት መጠን ዝናብ ምቁራጽ ተራእዩ እንተኾነ ግን ዝተረኽበ ዝናብ ተጠቒምካ ንምፍራይ ናይ ዝናብ ማይ ኣኪብካ መሓዝ ከምኡውን ኣብ ሓፂር እዋን ዝባፅሑ ናይ ዝራእቲ ዓሌታት ንክለምዑ ስትራቴጂ ተቐሪጹ ይስራሕ ኣሎ ስርጭቱ ወጣ ገባ በሚልበት ሰዓት አንደኛ እርጥበትን መጠቀም ነው ዝርግሐ ዝናብ ውፅእ እቱ ኣብ ዝብለሉ እዋን ቀዳማይ ራሕሲ ምጥቃም እዩ ዋላይንኣስ ዝናብ ምጥቃም ኣገዳሲ እዩ እዚ ማለት ምንም ይኹን ምዝራእ ኣገዳሲ እዩ ቀልጢፎም ክባጽሑ ዝኽእሉ ዝተፈላለዩ ዝራእቲ ኣለዉ ንቀለብ እንስሳ ዝውዕሉ ክትጥቀም ትኽእል ኢኻ ከምኡውን ንመስኖ ዝኾኑ ቀረባት ማይ ዘለዎም ከባብታት ዋላ ሩባታት ይኹኑ ንክጥቀሙ ንሕና ከም ሚኒስትር ቤት ዕዮ ኣድላይ ዝኾነ ድጋፍ ንገብር ኣለና ብኡ ኣገባብ ክልላት እውን ናይ ባዕሎም ስትራቴጂ ኣውፂኦም ክሳብ ወረዳ ብዝተወደበ ሓይሊ ስራሕቲ ይሰርሑ ኣለዉ እዚ ድማ ንምስሳን ምህርቲ ናይ ባዕሉ ዝኾነ ኣስተዋጽኦ ይህልዎ እዩ ሕጽረት ዝናብ ኣብ ዘለዎም ከባብታት ድርቂ ዝጻወሩ ዓሌታት ምኑጣት ዘርኢ ምዝራእን ዝተፈላለዩ ኣማራጽታት ማይ ብምጥቃም ብመስኖ ምልማዕ ትኹረት ተዋሂብዎ ኣሎም ስራሕቲ ዕቀባ ሓመድን ማይን ከምኡውን ዘመናዊ ቴክኖሎጂታት ሕርሻ ዋሂድካ ምጥቃም ሓረስታይ ኣብ ዝኾነ ኩነታት ከባቢ ኣየር ብምፍራይ ንስድርኡን ንሃገርን ውሕስና ምግቢ ንምርግጋጽ የኽእሎ እዩ معد زينة تكاتل لكم تملكتي حزدما ناب زين عداقا كنسقر أب بجت عمد كل تشحن 10 شمونتن لعلي 4,400 أفريت إندستريتات ناب سراح متاوم منستر إندستري ملاكو علبال قليتهم منستر إندستري قام فزات ما تلمي بجت عمد كل تشحن 10 شمونتن عام تمرتن تلمي بجت عمد كل تشحن 10 شعاتن تقايدهم
እቶም ሚኒስትር ኣብቲ እዋን ከም ዝገለጽዎ ኣብቲ ዝተዛዘመ በጀት ዓመት ካብ ወጻኢ ዝኣቱ ፍርያት ብውሽጢ ሃገር ንምትካም ብዝተሰርሐ ስራሕቲ 5.9 ቢልዮን ዶላር ምድሓን ተኻኢሉ ኢሎም ብብርክ ሃገር ኣብ ዝተኻየደ ጎስጓስ ኢትዮጵያ ተፍሪ 57 ቢልዮን ብር ዝግመት ምትእስሳር ዕዳጋ ከም ዝተፈጥረም እቶም ሚኒስትር ኣመላኺቶም ኣለዉ ኣብዚ ሕዚ እዋን 69.3 ሚእታዊ ዝበፅሐ ዓቕሚ ምፍራይ ኣብ በጀት ዓመት 2019 ናብ 74 ሚእታዊ ንምብፃሕ ተወጢኑ ኣሎ ካብዚ ብተወሳኺ ካብ ፍርያት ኣፍሬት ኢንዱስትሪታት ናብ ወፃኢ ብምልኣኽ 1 ቢልዮን ዶላር ዝኸውን ሸርፊ ወፃኢ ንምርካብ ከምኡውን ን480,000 ዜጋታት ዕድል ስራሕ ንምፍጣር ብትኹረት እናተሰርሐ ምዃኑ እዩ ኣመላኺቶም ዘለዉ መንግስቲ ምድማር ናይ ውሽጢ ሃገር ኣፍሬት ዘይቲ ኣብ ዕዳጋ ዝነበሮም ተሳትፎም ካብ 5 ናብ 18.3 ሚእታዊ ክውስኽ ከም ዝገበረ ብምፅራሕ ኣብ በጀት ዓመት 2019 ዓቕሚ ምፍራይ ፋብሪካታት ዘይቲ ንምዕባይ ከም ዝስራሕ እውን ገሊፆም ናብ ዜና ወፃኢ እንትንሰግር ድማ ብሪጣንያ ፈረንሳይ ጀርመን ጣልያንን ካናዳን እስራኤል ኣብ ዌስት ባንክ ብፍላይ ኣብ ከባቢ ኢዋን ክትሃንጾ ዝወሰነቶ ሓደሽቲ ስፍራታት ብሓባር ኮኒነን እዘን ሓሙሽተ ሃገራት እቲ ውሳነ ንመፍትሒ ክልተ ሃገራት ኣብ ሓደጋ ከእትዎ ከም ዝኽእል ምስ ዓለም ለኻዊ ሕጊ ዝጋጮ ከም ዝኾነን ኣብ ዌስት ባንክ ዘሎ ዘይምርጋእን ጎንፅን ከጋዶ ከም ዝኽእልን ብምጥንቃቕ እስራኤል ነቲ ውሳነ ብቕልጡፍ ክትስርዞ ፀዊዐን ኣለዋ ብተወሳኺ ኣብቲ ናይ ህንፃ ፕሮጀክት ጨረታ ዝሳተፉ ኩባንያታት እውን ናይ ሕጊ ተሓታትነት ከጋጥሞም ከም ዝኽእል እዩ ኣጠንቂቖን ዘለዋ ብፍላይ ከባቢ ኢዋን ኣገዳሲ ቦታ ብምዃኑ እቲ ኣብኡ ዝግበር ስፍራ ኣብ መንጎ ዝተፈላለዩ ከባብታት ፍልስጤም ዘሎ ርክብ ከዳኽም ይኽእል እዩ ተባሂሉ ስለ ዝግመት እዩ ብሓፈሻ ዘን ሓሙሽተ ሃገራት እቲ ውሳነ ንሰላምን ንፍትሕን ክልተ ሃገራት ከባቢ ከቢድ ሓደጋ ከም ዘለዎ ዝገልጻ ክብል ቢቢሲ ጸብጺብሎም ተመልከቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም ኢትዮጵያ መባጽሕ ቁጠባ ጥዕና ኣፍሪካ ንምዃን ብትኹረት ትሰርሕላ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም